ወይታ ንባረኸካ አሎና ስለዚ መዓልቲ እዚ አዚና ንባረኸካ ከምዚ ዝበለ ጊዜን ሰዓትን ስለዝሃብካና ወአምላኽ አዚና ንባረኸካ ስለ ደታቱን ኩለን እግዚአብሔር አምላኽ ስለተጻዕረን ስለቲ ኩሉ ኣብ ህይወትና ዝገበሮ ስለ ኩለን አደታት አዚና ንባረኸካ እግዚአብሔር መመሊስካ ጻዓት ክትወስኸለን መመሊስካ ክትባረኸን ንጽልሎና ንደቀን ንዓኻ ዝመስሉ ገይረን ንዓኻ ዝበቕዑ ገይረን ከዕብዮም ደግፍ እግዚአብሔር አምላኽ ነመስግነካ ሕጂውን በቃልካ ተዛረበና ቃልካ ህያው እዩ ቃልካ መስለጥ እዩ ክልተ አፉ ዝበልሕ ሰይፍ እዩ እግዚአብሔር አምላኽ በቃልካ ነፍስ ወከፍና ተዛረበና ቃልካ በህይወትና በእምነት ምሳና ተዋሂዱ ከስለጥ ኣብ ህይወትና ንጽልሎና ንስኻ ነፍስ ወከፍና ክትዛረበና ደቅኺ ካብ እግዚአብሔር ዝተማህሩ ኾኒኦም ሰላም ደቅኺ ኣዝዩ ክበዝሕ እዩ ተባሂሉ እሞ ካባኻ ተማሂርና ሰላምና ክበዝሕ ብኢየሱስ ክርስቶስ ስም ጽልለኹ ክብሪ ኩሉ ንዓኻ ይኹን ብስም ኢየሱስ ክርስቶስ አሜን ሃሌሉያ ከመይ ቀኒኹም አምላኽ መስገን ስለ ኩላትክን አደታት ንአምላኽ አዚና ኢና ነመስግኖ እግዚአብሔር ይመስገን ኩሉ ይረአዩ እንግዲጻት ያ እግዚአብሔር ይባረክ ናብቲ ቃል አምላኽ ክንከይዲና ሮሜ 8 ክንከይዲና ሮሜ 8 ዘሎ ቃል እዚ አኸታኺ ሮሜ 8 ካብ ሓደ ዘሎ ጀሚርና ከነንብቦ ኢና እቲ አርእስቲ ሕጊ መንፈስ ህይወት ይዝብል ካብ ሓደ ጀሚረ ከንብቦ እየ እስካዕ ሓሙሽተ ዘሎ ድሓን ሕጂ ከንብቦ እየ እምበኣርሲ ሕጂ ነቶም ብክርስቶስ ኢየሱስ ዘለው ኩነኔ የብሎምን እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት ካብቲ ሕጊ ኃጢአትን ሞትን ሓራውፂኒ እሞ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉ ኣምላኽ ንወዱ ብምስሊ ኃጢአተኛ ስጋን ከም መስዋዕቲ ኃጢአትን ልኢኹ ነቲ ኃጢአት ብስጋ ኾነኖ ኣባና ኣብ መንፈስ እምበር ብስጋ ኣብ ዘይነመላለስ እቲ ድሌት ሕጊ ከምኡ ኮይኑ ክምላእ እዩ ስጋውያን ዘበሉ ነቲ ናይ ስጋ እዮም ዝሓስቡ መንፈሳውያን ግና ነቲ ናይ መንፈስ እዮም ዝሓስቡ ኢሉ ትሕት ኢሉ ከዓ ኣብ 14 ከይደ ንስኻትኩም ሲ ነቲ ብኡ ጌርና ኣባ ኣቦ ኢልና ንፅውዓሉ መንፈስ ውልድነት ኢኹም ተቐበልኩም እምበር መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም ውሉድ ኣምላኽ ምዃንና እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር ውሉድካ ኮናኸ ወረስቲ ድማ ኢና ንኣምላኽ ወረስቱ ንክርስቶስ መዋርስቱ ኢና ምስኡ ሓሳረ መከራ ተፀገብና ምስኡ እውን ክንከብር ኢና ይብል እግዚአብሔር ይመስገን ጳውሎስ ካብ ሮሜ ጀሚሩ እንተሪኢኹሞት ናይ ሮሜ መልእኽቲ ብሓፈሻው ነቲ ወንጌል ዝገልጾ እቲ ወንጌል ብሓፈሻ ኩሉ ኣብ 16 ምዕራፋት ካብቲ ብዕንቆት ዝገለጾ ጳውሎስ ብዛዕባ ወንጌል እንታይ ምርዱ እንታይ እቲ ትምህርቲ ብዕንቆት እናገለጸ ይመጽኡ ካብ ምዕራፍ 1 እንተጀሚርና ኣህዛብ ሓጥኣን እዮም ኢሉ ይገልጽ ማለት እዩ ነቲ ምስሊ ዝሓልፍ ኣምላኽ ናብ ምስ ዝሓልፍ كم زلوتو نهزاب حتى عن مخانو مخصص أم عرف كل تمتي قانا أيهود كمو أيهود حق زحلو تبهيل كا بعلخا كم تسرق دو أي سرقنا بالكاس تسرق دو يلون أيهود يخصص حتيات النياتات مخانو بحتيات كم تسألو مالتي معرف سستمتي قان أيهود نهزابن كا كلهم حتانهم كلهم حتيهم كبر أملاخون سينهم إيلو شو خام معرف 4 صدقي بأمنة يلو نا إبراهيم أبونا أبنة همتي مالتي سيدا إبراهيم بإግዚአብሔር أمنة أمنتون صدق خوين تقصرلو يلو صدق بأمنة مخانو بقبر حقي صدق زبحال كم زي الله قدم أملاخ بيسوع كريستوس خونه بجام حلاف دالو زصدقنا يلو يقلص معرف 5 مت يشعو بقبري بأمنة متصدقنا تقومون تاي مخانو سلام كم زلنا مدحان كم زرخبنا شعوب بنا آدمن كريستوسن كأين نتصاصر بآدم كنا حتى كم زخنا بكريستوس بمئزاز تحدها صدق كم زرخبنا قاليت معراش الدشة نحاتيات ميتنا إنايلو أمانسن كريستوس تقبل أماني نحاتيات ميتنا إنا بعد تقام أنت عزيز بحاتيات دون تصنع يلي حتى تمو يا أيفالون يبل كم حتوتات على نخمل سلو زي كونس كم عرف استجمير كم عينة حتوتات نحتى تمتيو يا أيفالون كم يجرنا نحنا نحتيات زموتنا كم يجرنا بحتيات نتسنع لا ولا يزار معرشو عاد تمتي شعو نحقون بيتنا إنا نحتيات رأي كونن يلو يقلص شعو معرف شو منتهي متسم على تيو سلازتي حق منفس هوت
كم تصحف زي كونه خمسين أي بولي كيدان عصرت صلاة تصحف زي كونس أملاخ بمنفسه غيرو أبي وتنا دسرحو نجر يزم على خد حق منفس يوت سلازم عرف شو ما انت فقد حدا انتايلو كوناني يبلو من يلو ما عرف شو حتى خجلت صنيحو تي سوقو نحاتيات سقتي حق خفت صمو سلازي كل يقادل جنك أيكونولون أبسجاي سناي كم زي اللي فلت على خيلو أم عرف إسمع حموشن مو داتا انتايلو نعملاخ بقويتانا يسوع كريستوس سبحاتي خنو تم بخريستوس لو انتاي بلو من هجي كوناني بلو من انت خويني يخوناني زي بلوم فوق دخلت قالي تصول تب كريستوس يسوع زلو حق منفسيوت كاب تحق حاتياتن موتن حراس لزوصو كوناني بلومن كوناني انت ايتي كابتي حق زي مقبار كاز صعب حقي سلازي كتقبرو سلازي تخل اب زودقه بحر سلازلك خاب ادم زمص تورس بحر سلازلك حقي سلازي تقبرو خا تخسس مالتي كابزي عينت كسجن نصوص لزوصوم بتناي مسقل سرح حراس لزوصوم بمنفسو غيرو ابኦም ስለዚ ዓይ እዞም ሰባት እዚኦም ታዮም ሓራዮም ኩነኔ የብሉምን ይብለና ምክንያቱ ሕግ ናይ ሕግ ነገር ተሪኢኹሞም ብዮሐንስ 8 ተኸይድና ናይታ ኣብ ዝሙት ተረኽበት ሰበይቲ ኣና ጎይታ ኢየሱስ ክርስቶስ ኣምፅየማ ሕጊ ብሕጊ ኸሙ ብሕጊ ትሙት ዝብል ንስኻ እንታይ ትብል ንሱ ከዓ ጽሒፉ ሓጢኣት ዘይገበረ ዘይኮነን እንታይ ኢሉ ሓጢኣት ዘይብሉ ካብሓትኩም ተቀዳመይት እምኒ ወድቀላ ሕልንኦም ነጊርዎም ሰንካ ከይዶም ስለዚ ትጸጋ ንሪኦ ኣለና ብሕጊ ክሲ እዩ ዘሎ ንምንታይ ሕጊ ክንገብር ዘይንኽእል ስለዚ ወደቕና ካብ ኣዳም ዝወረስናዮ ባህሪ ስለ ዘሎ ኣብ ምዕራፍ 5 ብሰፊሑ ገሊጽ ዘሎ ብሓደ ሰብኣይ ምኽንያት ሓጢኣት ናብ ዓለም ኣትዩ ኢሉ ስለዚ ሕጊ ንምንታይ ዳሞ ሕጊ መጽዩ ንኸድሕነና ድዩ እንተልና ኣይኮነን ሕጊ ንኸድሕና ኣይኮነን መጽዩ ናቱ ዕላማ ኣለዎ ሓጢኣት ክገልጽ ይመጽዩ ሕጊ ስለዚህ ሓርነት አሎ ጎይታስን ሓርነትና ዋጋ ከፊል እዩ ትሕጊ ሓጢኣትን ሞትን ዝብሎ እንታይ እዩ በአዳም ዝወደቀ ባህሪ ትሕጊ ሓጢኣትን ሞትን አዳም ወዲቁሎ ቶም ካብኡ ዝመፁ ኩሎም ዘሩ ከዓ ዝወደቀ ባህሪ ዘለዎም ብሓጢኣት ተበከለ ባህሪ ዘለዎም ትሕጊ ምስ መጽ ከዓ ነቲ ሓጢኣት መሊሱ እንታይ ገይርዎ ኣጉልሕዎ ነቲ ሓጢኣት ስለዚ ተሰብ ሕጊ ክፍጽም እናደለ ክገብሮ ስለዘይክእል ኣብ ኩነኔን ኣብ ሞትን ይመላለስ ማለት እዩ እዚ ትሕጊ ሓጢኣትን ሞትን ኢሉ ዝገልጾ ዘሎ እንተኾነ ግን ኣምላኽ እንታይ ገይሩ ትሕጊ ብስጋ ስለዝደኸመ ድኹም ስጋ እዩ ኣብ ሓጢኣት ወዲቑ እዩ ሕጊ ከዓ ክትገብሮ ከዓ ኣይትኽእልን ኢኻ ስለዝወደቕካ ኣብ ቅድሚ ኣምላኽ ብግብሪ ሕጊ ጻድቕ ክትከውን ኣይትኽእልን ኢኻ ኣብ ቅድሚቲ ልዑል ኣምላኽ ኣብ ቅዱስ ኣምላኽ ምናልባት ኣብ ቅድሚ ሰብ ከምኡ ትበሃል ትኸውን ኣብ ቅድሚቲ ቅዱስ ኣምላኽ ግን ጽድቅና እንታይ ኢሉ ቃል ኣምላኽ ጽዩቕ ጽድቂ እዩ ኣብ ቅድሚኡ ክርአ ከሎ ስለዚ ብግብሪ ሕጊ ጽድቂ የለን እዩ ናይ ጳውሎስ ዝዛረቦ ዘሎ ካብዚ ሕጊ ካብዚ ዓይነት ናይ ኩነኔ ህይወት ካብዚ ዓይነት ናይ ሞት ህይወት ሕጊ ብስጋ ደኺሙ ከጽድቀና ስለዘይክእል ድኻምካ እናገለጸ ሓጢኣትካ እናገለጸ እናተኾነንካ ኣብ ሞት እናተመላለስካ ኩነኔ እናተመላለስካ ትነብር ኣምላኽ ግን እንታይ ገይሩ ንወዱ ልኢኹ ሓራ ከም ዘውፀና ይዛረብ ዕላማ ትሕጊ ዳ እንታይ እሞ እንተልና ሕጊ ሓጢኣት እዩ ዘፍልጥ ኢልና ኣሎ ኣብ ሮሜ 3:20 ተኸይድና እንዳሞጎተ እንዲመጽዩ ኣብ ሮሜ 3:20 እንታይ ኢሉ ሕጊ ሓጢኣት እዩ ዘፍልጥ ይብለና ኣብ ሮሜ 3:20 ሕጊስ ሓጢኣት እዩ ዘፍልጥ እሞ ስለዚ ስጋ ዝለበሰ ኩሉ ኣብ ቅድሚኡ ብግብሪ ሕጊ ዝጸድቕ የልቦን ይብለና ስለዚ እቲ ዕላማ ናይ ሕጊ እንታይ ሓጢኣት እዩ ዘፍልጠካ ማለት እዩ መስትያት ጌርና ንሕሰቦ እጅሲ መስትያት እዩ ዘርእየካ ከም ዘለኻያ እዩ ዘርእየካ ታ ርስሓት ተሊካ ምስ ርስሓትካ ተጸሪኻ ከም ዘለኻያ ውዱቕ ምዃንካ ንኣምላኽ ክትሕጉስ ከም ዘይትኽእል ንኣምላኽ ከተስምሮ ከም ዘይትኽእል የርእየካ ግን ከድሕነካ ሓይሊ የብሉን ከም መስትያት እዩ ድኻምካ ዘርእየካ ሓጢኣትካ ዘርእየካ እምበር ከድሕነካ ሓይሊ የብሉን ሕጊ ስለዚ ሕጊ ሓጢኣት እዩ ዘፍልጥ ይብለና ኣብ ሮሜ 6:20 እውን ሕጊ ቁጣዓ እዩ ዘምጽእ ይብለና እንደገና ኣብ ቀዳማይ ቆሮንጦስ 15:56 ሓይሊ ሓጢኣት ሕጊ እዩ ይብለና ቀዳማይ ቆሮንጦስ 15:56 እንተኸይድና ሓይሊ ሓጢኣት ሕጊ እዩ ብልሕሞት ሓጢኣት እዩ ሓይሊ ሓጢኣት እውን ሕጊ እዩ
تحقي ديو حقي حماق كوينو ديو ويقال كوينو ديو أيكون أنت حق قدسي تصادق يو نأملاخ يو جن سبك قبريك إلني سلز ودقة سلزي حقي حاتياتي زفلت يبلنا حي الحاتيات كا حقيو سلزي ندقنا غلاتيا نخيد غلاتيا سلست إسران سستن إسكا إسران دشتن حقي قد صعينا خوني توهيب النخ ساعة من زمتس ويتانا يسوس كريستوس ساعة زمتس ماليسنا فالول كين خيد نا حاتيات كين خيد ديسيبلين كتحزنا كوينو يمتي خسع قويتانا يسوس كريستوس زمتس غلاتيا سلست إسران سلستن كومي يبلنا غلاتيا إسران سلست إسران سلستن سكا إسران شدشتن امنت كي متصت نحنا نتاخد الجهاد زلوا امنتنا تصبنا تعاصينا اب تحت حقي تحلينا نبرنا سلازي خا امنت بامنت من تصدق سي ناب كريستوس كبصحنا تحقي قصعينا خونه امنت مس متصت غنا دحر دقيم اب تحت قصعي ايكوننا سلازي علامه حق انت امبار حاتيات كفلت قصع خون اسكع كريستوس مص قصع خون توهبه مخانو يغلصلنا سلازي صدق يلن بامنت مالتي انتاي دا غيرو املاخ نودو بمثل حاتياتنيا سغا كم مسوات حاتيات ليهو نت حاتيات بسغا خوننو املاخ امبار بحق خصدق سلازي قلسب نودو يسوع كريستوس ليهو تفصميلو ناي حاتياتنا واغا خفيلو سلازي بوينا حرنت نركبجي بو حرنت سلازي واصانا املاخ كاب بتي بيسوع كريستوس سرحو سرح بمنفس قدس ابانا ناي حرنت هيوت نمالالس كنا زي بالناس لم تعين نصوص لز ودالناي نتحق فصيمو سلازي خونه እንደገና احنا حاتياتنا واغا خفيلو سلازي خونه بو يو زصدق سب مدحان بامنت بخريستوس بمؤمن يبار نكسب غلاطيا زبلوم تذكروا انت خنكم معرف 5 انت ايلو معرف 5 خاب حدث ك4 حرام انت خنكو انت غيرنا خريستوس حراو صينايو سز دقيم كنا ارعت بارنت ايتملسو حرام انت خنكون كريستوس حرنت اوصينا صنعو كم بحدش برعت بارنت ايتقرن معناته كريستوس تدمرو غزرت يمهروا مالو كريستوس بينو اخل كلوسي بغويتا يسوع كريستوس امين كاب مدحان كلوس تزي تغزيركم ايتدحنن يخم كمز تزي حليكم سلازمصه قال وانجيل سبختلو نسورغم يخون حارا نكون غويتا يسوع كريستوس هيوتو خفيليو بحارنت كنمالالس كاب حاتيات حارا نكون كاب ماسرتي شيطان حارا نكون كاب منغست صلمات حارا نكون كاب حقون كاب تزخننا حقون حارا نكون واغا خفيللنا سلازنا ابزي ارعت بارنت ايتملسو انه انا باولوس تتغزركم كريستوس قال يطعمكم يبلكم الله زغزر زبل سبون نبزلو تحق خغبركم زغبو دغيم مسكر الله اتم بحق خصدقو تدليو كاب كريستوس تفليهم كاب صغا وديكم توديلكم كلوس نمنتايكم بنتخصدقلو زيتخول حقي تملسو زلهم نسيت سلاز معرف شو عت وانتم بيبكم مقومي بمثالي ناي 70 سبيتن يزغلصو معرف شو عت سبيتي سبايا بهيوت كلون بحق اسرتيا نسو بهيوت كله خالنا كال انت اتوت زماويت تبال تخونه جن نسو مسموته كال اتوت اي زماويتنا لك عقمو يبلنا معرف فقد خندي يلا نخيدم معرف شو عت لك عقمو ناملاح كنكون فقد 4 معرف شو عت فقد 4 حواتي يخوم ودما سخاتكم ناملاح فرع من تخنفري نخال نتخموتات تسخ تكونوا بسغا كريستوس كاب حقي موتكم كاب تزغننا حارا وصينا اينا اب كلاي قرنطوس 3:10 7 እስከ 18 ابت منفس غويتا زلو انت ያለው حرنت አለው ይብለና ስለዚህ حራ يوصانا تحق منفس ህይወት ባር በቲ بغويታ ኢየሱስ ክርስቶስ ጸዲቅና አለውና حجي بمنفس ቅዱስ ይኻት حرنت አባና ተሰርሕ ስለዚህ غويታ ኢየሱስ ክርስቶስ ዋጋ ከፊልልና ይፍት መስቀል እንታይሉ ተፈጸመ ይሉ ዋጋ ከፊልልና نحرنتنا واغا تخفيلي ناي غويتا فقاد كانتايو حارا خنكون بمانم كنسر بمانم كنبل فقادو يكوننا بحارنت كنمالالس يتو فقادو سلازي تصدقن بانتايو تصدق تبل بانجلش انتايا تبل justification يا تبل justified تخون ويكا ناي كمز ناي بيت فرد عينت قالي مالتي أكدمي أملاح قريب كاسي أملاح قدسي حاتيات كريك إلنيو فتصم قدسي بقبر حق خاك أكدمي يتصدق يلن هجي تصدق من تايلو بيتي بقويتا يسوس كريستوس زغبرو كالاي قرنطوس 5 تايلنا له موداتا نسو تصدق أملاح كنكون نحنا بوس انت كوين نسو في مسكن
ሓጢአት ኮይኑ ስለና ኣብቲ መስቀል እንደገና ገላትያ 3 ታይልና ኣሎ መርገም ኮይኑስ ካብቲ መርገም ሕግ እንታይ ጌርና ተሻይጠና ይብለና ሓራ አውፂና እዩ ንሱ መርገምና ወሲዱ ሓጢአትና ወሲዱ ሓራ አውፂና እዩ ማለት እዩ ስለዚ ጸዲቅና ኢና ብመን ብኢየሱስ ክርስቶስ ብርእስና ኣይኮነን ጃስቲፊኬሽን ከምዝ ናይ ቤት ፍርድ ቃል ብክርስቶስ ስለ ዝርኤካ ኣምላኽሲ ጸዲቅካ ኢኻ ይብለካ ብግብርካ ኣይኮነን ብዝገበርካ ኣይኮነን በቲ ኢየሱስ ክርስቶስ ሰርሖ ናይ መስቀል ስራሕ ተመርኪሱስ ስኻ ጻድቕ ኢኻ ይብለካ እንደገና ጽድቅኻ እንታይ እዩ ውህበቲ ጽድቂ ግብሪ ይኮነን ሮሜ 5:17 ተኸይድና ሮሜ 5:17 ቶም ትርፍ ጸጋን ውህበት ጽድቅ ተቀበሉ ኣብ ህይወት ብክርስቶስ ኢየሱስ ብዙሕ ክገዝኦም ይብለና እንታይ እቲ ጽድቅ እምበር ውህበት እዩ ጎይታ ኢየሱስ ክርስቶስ ሙሉእ ዋጋ ስለ ዝኸፈለሉ ተዋህበና ውህበት እዩ ናይ ጻዕርኻ ዋጋ ናይ ገለኻ ዋጋ ኣይኮነን ኣብ ሕብረተሰብና ትርእይዎ ኢኹም ክጸድቕ ተባሂሉ ሰብ ዘይገብሮ የለን ንሕና ሓበሻ እንታይ ዝበሃል ተዘይኮይና ከምዚ እግርና ደም ቲፍቲፍ እንዳበለ ተንበርኪኽና ተዘይከድና ገለ ተዘይወሰኽና ገለ ተዘይጉደልና ንጸድቕ ኣይመስለናን ወይ ገዳም ተዘይከድካ ይጸድቕን ኢኻ ጽድቂ ብኸምኡ ይርከብን እዩ ናይ ገዛእ ርእስኻ ጽድቂ ይኸውን እቲ ናይ ኣምላኽ ጽድቂ ግን ብኢየሱስ ክርስቶስ ጥራይ እዩ ዝርከብ እዚ ከዓ ውህበት እዩ እቲ ጽድቂ ውህበት እዩ በቲ ብኢየሱስ ክርስቶስ ተዋህበና ውህበት ኢና ቅድሚ ኣምላኽ ንጸድቕ እምበር እዚ ካብ ኮነ ሓርነት ወፂና ኢና ካብ ኩነኔ ናይ ሓጢአት ካብ ሓጢአት ሜትና ኢና ምዕራፍ 6 ካብ ሕጊ ሓራ ወፂና ኢና ካብቲ ኩነኔ እቶም ብክርስቶስ ኢየሱስ ዘለዉ ሕጂ እንታይ የብሎምን ኩነኔ የብሎምን ይብለና ሕጂ እቲ ስጋ ዝብል ተርእናዮ ትሒትና እንተኸድና ኣምላኽ ንወዱ ምስሊ ሓጢአተኛ ስጋን ከም መስዋዕቲ ሓጢአት ለይኹ ነቲ ሓጢአት ብስጋ ኮነኑ ስጋውያን ዘበሉ ነቲ ናይ ስጋ እዮም ዝሓስቡ እቲ ስጋ ዝብል ተርእናዮ ስጋውያን መንፈሳውያን እናበለ ብስጋ ዘለዉ ንኣምላኽ ከስምርዎ ይኮነሎምን እንዳበለ ይኸይድ እታ ስጋ ትብል ዘላ በቲ ናይቲ መወቆል ቋንቋ እንተርእናዮ ንስጋና ክገልጽ ዝጥቀመሉ ቃል ኣሎ መጽሓፍ ቅዱስ እቲ ሓደ ሶማ ዝብል እዩ ሶማ ከዓ ኖርማልቲ ስጋና ማለት እዩ ኖርማል ክፋል መንነትና ዝኾነ ስጋ መንፈስ ነፍሲ ንብል ኢና ስጋ ማለት እዩ እቲ ሓደ ዝጥቀመሉ ግን ቦዲ ዝብል ኣሎ እቲ ፍሌሽ ዝብል ግን ፍሌሽ ዝብል እንታይ ዝገልጾ ሳርክስ ዝብል ቃል ይጥቀም ሳርክስ ዝብል ከዓ ብዙሕ ትርጉም ኣለዎ በብዓውዱ ሓንሳ ካብ ቁርበት ተቐንጠጠ ስጋ ኖርማል ስጋ ክገልጽ ይወፍር ሓንሳ ስጋ እንስሳ ክገልጽ ይወፍር ሓንሳ ንስጋና ንትኽፋል መንነትና ዝኾነ ስጋ መንፈስ ነፍሲ ንብሎ ንስጋና ክገልጽ ሓንሳ ብሓፈሻ ንሰብ ክገልጽ ይወፍር ሓንሳ ከዓ በዚ ዓውዲ ናይ ሮሜ ከዓ ነቲ ኣረጊት ሰብ ነቲ ናይ ሓጢአት ባህሪ ካብ ኣዳም ተወርሰ ባህሪ ክገልጽ ይጥቀመሉ እዚ ቃል እዚ ወላ ንጎይታ ኢየሱስ ክርስቶስ ተጠቂሙሉ ኣሎ ኣብ ዮሐንስ 1:14 እቲ ቃል ስጋ ኾነ ክብለና ከሎ እቲ ፍሌሽ ዝብል እቲ ሳርክስ ዝብል ይጥቀም እቲ ሳርክስ ከዓ ኩሉ ግዜ ንኽፉእ ጥራይ ኣይኮነን ዝወፍር ማለት እዩ ንጎይታ ኢየሱስ እውን ወፊሩ ስለ ዘሎ በዚ ዓውዲ እዚ ግን ነቲ ኣረጊት ሰብ እዩ ዝውክል ማለት እዩ ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ ኣዳም ንኣምላኽ ከስምሮ እንታይ ኣይክእልን እዩ ስለ ዝወደቐ ብሓጢአት ዝገበርካ ተገበርካ ዝወሰኽካ ተወሰኽካ ግብርና ጽድቅና እንታይ እዩ ጽዩቕ ጨርቂ እዩ ኣቅድሚ ብስጋ ንኣምላኽ ከነስምሮ ኣይከኣልን እዩ ስለዚ እንታይ ደኣ ናብ ክርስቶስ ምምጻእ እዩ እቲ ግብሪ ስጋ ነጊርና ኣሎ ገላትያ 5:19-22 ንፈልጦ ኢና ሓሳብ ኣምላኽ ሓሳብ ስጋ ምስ ኣምላኽ ጽልኢ እዩ ይብለና ኣብ ስጋ ይከኣሰና የለን ኢልና ኣሎ ኣብ ሮሜ 7 ተኸድና ሮሜ 7:18-19 ሮሜ 7:18-19 ፍቓድ ሲ ኣሎኒ ምግባር ተሰናይ ግና ሲኢነዮ ኣለኹ እሞ ነቲ ዘይደልዮ ይገብሮ ኣለኹ እምበር ዝደልዮ ሰናይ ኮንኩን ዝገብር ዘለኹ ስለዚ ኣባይ ማለት ኣብ ስጋይ ሰናይ ከም ዘየልቦ ፈልጥ ኣለኹ ሰናይ የለን ንኣምላኽ ከነስምሮ ኣይንኽእል ኢና ብኣዳም ኮይና በቲ ዝወደቐ ባህሪ ኮይና ኣምላኽ ኣይሰምርን እዩ ስለዚ እንታይ ደኣ በቲ ብኢየሱስ ክርስቶስ ዝገበሮ ግብሪ ደኣ ብወዲ እዩ ሰሚሩ ኣምላኽ ስለዚ ብኡ ኢና ንጸድቕ ብኡ ኢና ንድሕን እዚ እቲ መሰረት ኣንፂፍዎ ዘሎ ስለዚ እቶም ስጋውያን እቲ ናይ ኣምላኽ ዲዛይን ተሪኢኹሞ ካብ መጀመርታ መንፈስ ወላቲ መጽሓፍ ቅዱስ ክጠቕሶ ከሎ ቀዳማይ ተሰሎንቄ 5:23 ብዘሎ መንፈስኩም ሽዑኸ ነፍስኹም እቲ ናይ ኣምላኽ ዲዛይን ንሱ እዩ መንፈስ ነፍሲ ስጋ ብመንፈስካ ሓሊፉ ተሓርነት ኣብ መንፈስካ ኣሎ ካብ መንፈስካ ናብ ነፍስኻ ስጋኻ እዩ እቲ ናይ ኣምላኽ ዲዛይን
تناي آدم ديزاين تزودق بحر جنتايو سجا يقدم زمتس تزودق سجا دحريو نفس خام بوس تبكليو منفس كام زموتي سازي سجاويان نتناي سجا إمز حسبو تحساوم من موتيو نعملاهون كسمور ويكلون طب بمنفس أملاخ زلوجن أتحرنت عم منفسهم على منفسهم تصديق الله بتبجبر يسوع كريستوس تمنفسهم زلوا حرنت منفسهم زلوا نعملاخ نجر ناب نفسهم يخيد ناي منفس نجر يحسبوا سجاؤمون بسجاؤمون نعملاخ تايجبروه يخبروه زين أملاخ ديزاين نسيم بقى راب زفترة شديش سلستة انتخينا زفترة شديش سلستة انت عايزبل منفسي مسبع يسعررنيو يلو أملاخ تخفقات عم مدر مسرعي እግዚአብሔር ቃ ንሱ ስጋ ድማ እዩ መንፈሰይ ንሓዋሩ ምስ ሰባይ ጻረርን ስለ ዘበኑ 120 ዓመት ይኹን መንፈሰይ ክወስድ ኢሉ አምላኽ ትኽፍአት ስለ ዝበዝሐ ስጋ እዩ ኮይኑ ሰብ ኦሬዲ ኮራፕትድ ኮይኑ ተባላሽ በኃጢአት ስለዚህ አምላኽ ዲዛይን ካብ መጀመርታ ዝነበረ ኡፍ ምስ በለሉ ኸማን ልክ ከምቲ ጎይታ ኢየሱስ ክርስቶስ ሐዋርያት ኡፍ ምስ በለሉ መንፈስ ቅዱስ ተቀበሉ ኡፍ ምስ በለሉ ሰብ ሲህያው ነፍስ ኮይኑ ካብ ናይምታይት አምላኽ መንፈስ ስለዝኾነ በመንፈስ ሓሊፉ ይሰርሕ ትናይ አምላኽ ዲዛይን ንስዩ በመንፈስ ሓሊፉ ይሰርሕ በመንፈስ ካ ዘሎ ናብ ነፍስኻ ስጋኻ እቲ ውድቀት ምስ መፀገ እንታይ ክኾን ዘሎ ስጋ ይዕብልል መንፈስ ናብ እቲ ሓጢአት ካ ናብ መንፈስ ስለ ዝኸይድ እቲ መንፈስ ሙት ይኸውን ማለት እዩ ስለዚህ ንሕና ግን እንታይ ኮይና ኢና በቲ ጸዲቅና ኢና ንብላልና በግብር ሕጊ ይኮነን በኢየሱስ ክርስቶስ ወዳልና ንሱ ተፈጸመ ኢሉ መርገምና ወሲዱ ካብ መርገም ሕጊ ተሻይጥና እዩ ካብ ሓጢአት ሓራ ወፂና ኢና ካብ ኩነኔና ሕጊ ሓራ ወፂና ኢና ስለዚ ወፃና ካ እንታይ ኢሉ መንፈስ አምላኽ ትሕጊ መንፈስ ህይወት እምበኣር እንታይ እዩ ኣብ ናይ ክርስቶስ ሙሉእ ስራሕ ተመርኪሱ መንፈስ ቅዱስ አቢሉ አባኻ ይሰርሕ ትሕጊ መንፈስ ህይወት መንፈስ አምላኽ ተቀቢልና ኢና ውሉድ አምላኽ መስኮና መንፈስ ክርስቶስ ዘይብሉ ናይ መን አይኮነን ናይ ክርስቶስ አይኮነን ትመፈለጥታይ ማለት እዩ ማህተም ወንጌል ሰምዒና ምስ አመና እንታይ ናይ ተስፋ መንፈስ ቅዱስ ታይ ገበርኩም ተሓተምኩም ማህተም አለና ናይ መን ምዃና ናይ ክርስቶስ ድሕር ደጊም ናይ ርእስና አይኮናን ተበጀካ እሞ አይትፍራ ብስምካ ፀዋዕኻ ንስኻ ናተይ ኢኻ ኢሉ ጎይታ بسمنا تصوعوا أدهيننا تبجينا بودو يسوع كريستوس سلزي تمفلت تنبارتايو منفس أملاخ أنت زي بالكان أي كريستوس أي كونكان سلزي منفس أملاخ تقبلنا إنا سلزي دمان تاينا ولود أملاخينا ولود أملاخينا زي أبهر مسجن بارن تايت منفس حق منفس هوت حق حتيات موتن سلزي ودق بآدم تحق خا مليسي حتياتو كندي زد حنوس ናይ ምድሓን ሓይሊ የብሉን ሕጊ መሊሱ ሓጢአት ካ ዝገልጸካ ቀጻዒ ኻ ስለ ዝኾነ ኻ እንታይ ናምን ግን የምልክተልካ እንሆ መድሓኒ ኻ ይብለካሾ ወዲቀ እንዴ ክትሕና ይክእልኔ ብርእሰይ ዓቕሚ የብለይን አቅድሚ አምላኽ ሓጢአተኛ ብመንዳ የጸድቕ በኢየሱስ ክርስቶስ ናብ ምን ዘማላኽተካ ናብቲ ናይ መስቀል ስራሕ ዘማላኽተካ ንሱ ግን ስለኻ ዝፈጽሙ እዩ ንሱ ግን ስለኻ መይቱ እዩ ንሱ ግን ንሓርነትካ ዋጋ ከፊሉ እዩ እግዚአብሔር ይመስገን ስለዚህ መንፈስ አምላኽ ተቀቢልና ኢና ትሕግ መንፈስ ህይወት ከንታይ እቲ መንፈስና እንታይ ኮይኑ ይድሒን እዩ ዳግም ተወሊድና ኢና መንፈስ አምላኽ ስለ ዘሎ ሕጂ መንፈስ ቅዱስ አቢሉ ንክርስቶስና መሰልና ንኸይድ ካላይ ቆሮንቶስ ግን ከይዲና ሞ ክንመለሳ ኢና ታ ካላይ ቆሮንቶስ 3:17-18 ካላይ ቆሮንቶስ 3:17-18 ጎይታስ መንፈስ እዩ ኣብቲ መንፈስ ጎይታ ዘሎ ኣብ ወሓርነት ኣሎ ንሕና ኩላትና ብቁልዑ ገጽነት ክብር ጎይታ ከም በመስትያት ጌርና እናጥመትናዮ ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣዩ ንልወጥ ይብለና እግዚአብሔር ተመስገነ ይሁን ተናይ አምላኽ ዲዛይን ባርታዩ መንፈስና ድሒኑሎ ሕጂ እቲ መንፈስና ዘሎ ሓርነት እቲ ፍረ መንፈስና ፈረና ነፍስናውን ሓሳብ ነፍስና እንታይ ሓስብ ፍቃድና ሓሳብና ስምዒትናውን ናይ መንፈስ ናይ ላዕሊ ናይ ክርስቶስ ስጋናውን እንታይ ሕጂ ቤት መቅደስ መንፈስ ቅዱስ ስጋና እንታይ ቤት መቅደስ መንፈስ ናይ ርእስና አይኮናን ወላ ብሮሜ እንታይሉ ኣብ ምዕራፍ 8 ከምዝ ገሊጹ በመንፈስ ቅዱስ ዝኾነ ህይወት ገሊጹ ኣብ ምዕራፍ 12 ካሽዑ እንታይሎም ንስጋኹም እንታይ ግበሮ ህያው ቅዱስ ንአምላኽ ባህ ዘብል መስዋዕት ጌርኩም ከተቅርቦ ምሕረት አምላኽ
أمعرف شدشون كم إيلله قدم نسقاهم نحاتيات وفيهم الجيجن نحاتيات سلازمتكم نسقاهم نتصدق إن قدسنا نعملخ بح نمبال إذا بسقا زلون رأسو بح نمبال يزقوي سخنجن نعو بح نمبال يخم سلازي إتنا عملخ ديزاين نسي منفسي ما تقدم منفس اللخاء نام نفسي نام سقا يخيد مالتي تحق منفسي وتقع نسي منفس قدس جيروس قبل بعتنا يسرح عملخ جي منفس قدس جيروس نحنا خنقولو زي قالنا يون نسفت سيملنا اتستفت سمن اي كريستوس قبرخ ابانا منفس قدس كوينو يفتسم مونا حرنت هيوت ننبر حق منفس هيوت مبارزي بمنفس قدس نايم ملاس حرنت سالا قويتا زخفلو مالتي سيزن تايلنا معرف فقد 14 اسك 10 شوعت بترومي شمونته منفس قدس سلازلنا انت اينا ولد املاخينا احنا منم كي قبرنا وهبت صدق تقبلنا سالا نسو واغا زخفلنا سلازي ولد املاخ كان مخان كازعب ነገር የለና ምድሪ ምንም ካውልድና ዘዓበስ የለን ናይ ምድሪ ነገር አይዋዳደሩን ዝኾነ ነገር ውልድነት አይዋዳደሩን ውልድ ሙኻኒ ሕጉሰና ዝግቦ ويتا يسوع كريستوس ناي مسقال سرح فتصيمو مدحنا يحقسنا زغبو هاب لعل كل ነገር ካኩነኒ ሓራውጽና ካብ ኃጢአት ሓራውጽና ካብ ጸልማት ሓራውጽና ሓራ ገይርና ናይ ማንም ጉዝአት ናይ ማን ባሮት ከይኮና ስለዚህ ውልድነት ተቀበልና ኢና መንፈስ ቅዱስ አባናሎ ናይ ክርስቶስ መንፈስ አባናሎ ዳግም ተወሊድና ኢና ስለዚህቶም ዳግም ተወልድ ካብ ምንታይም ዝምርሑ መንፈስ አምላኽ መንፈስ አምላኽ የምዝምሩሑ መንፈስ ቅዱስ አውሽጦም አሎ ምስክርነትና መንፈስ ቅዱስ አውሽጦም አሎ ውሉድ ሙኻና መንፈስ ባዕሉ እንታይ ዝገብር ይምስክረልና ምስ መንፈስና ኮይኑ ውሉድ ሙኻና ይምስክረልና ውሉድ ስለዝኾንና ኻ ወረስቲና እምበር በመንፈስ ይሰርሕ ናይ አምላኽ ነገር አምላኽ መንፈስ ይሉ ጌታ ኢየሱስ ክርስቶስ ቶም ተሰግዱሉ ኻ እንታይ መንፈስን በሐቅን ጳውሎስ ክዛረብ ከሎኻ ንአምላኽ በመንፈሰይ ዘገልግሎ ይሉሎ ምዕራፍ 1 አብሮሜ ስለዚህ በመንፈስ ይሰርሕ መንፈስ ሰብ እምበር ቁርብ ብዛዕባ መንፈስ ሰብ ክንርኢ እንተኸይድና ኣብ ቀዳማይ ቆሮንጦስ ንኸይድሞ ቀዳማይ ቆሮንጦስ ምዕራፍ 2 ቀዳማይ ቆሮንጦስ ምዕራፍ 2 10 እስከ 12 ከምዚ ይብል እቲ መንፈስ ልዕሊ ለኸም በባይ ካብ ፍቅድ ጫዓተ ግና ኸተ ጽሑፍ እቲ ዓይኒ ዘይርአየቶ እዝኒ ዘይሰምዓቶ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳልወሎም ዝብል እቲ መንፈስ ግና ማዓሙቕ ኣምላኽ እኳ ከይተረፈ ኩሉ ይምርምር እሞ ኣምላኽ ንኣና መንፈሱ ገይሩ ገለጸልና እቲ ብኡ ዘሎ መንፈስ ተዘይኮይኑ ኸ ኣብ ሰብ ዘሎ ነገር ዝፈልጥ እንታዋዩ ከምኡውን መንፈስ ኣምላኽ ተዘይኮይኑ ነቲ ኣብ ኣምላኽ ዘሎ ዝፈልጥ የልቦን ንሕና ግና ነቲ ብኣምላኽ ተዋህበና ምእንቲ ክንፈልጥ እቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን ይብለና ስለዚ እቲ ማዓሙቕ ኣምላኽ ዝምርምር መን እዩ መንፈስ አምላኽ ተዓይነ ዘይርአየቶ እዝነ ዘይሰምዓቶ ልብ ሰብ ዘይተሓስበ መብዛሕትኡ ግዜ ንምንታይ ኢና ንጥቀመላ ሰማይ ምስከድና ዓይኒ ዘይርአዮ እዝነ ዘይሰምዖ ልብ ሰብ ዘይተሓስበ ኣሎ ክኸውን ይኽእል እዩ እቲ ዓውዲ ግን እንታይ ዝብ ዘሎ ሕጂ ምድሪ ከለና ሲ ዓይኒ ዘይርአዮ ኣብ ልብ ሰብ ዘይተሓስበ ብመን ገይሩ ይገልጽ ኣምላኽ ብመንፈስ ቅዱስ ገይሩ ምክንያቱ መንፈስ ቅዱስ ማዓሙቕ ኣምላኽ ይምርምር زي مرمر سلزخونة منفس بعلو نتي عميق دقر ناي أملاخ ما نمكم وصحو زي كل ما نمكم مرمر زي كل منفس قدوس يمرمر لك عقوم خايلو أفقدي عصرت حدا بتبقوا زلوا منفس تزي كوينو أبسب نجا زلوا زفلت انتوايو تعملتي بزعبات سب زفلت سم منفس نايت سبيو يبلنا له مالتي لك قمتي أملاخ زلوا زفلت منفس قدوس كم زخونة معهم أملاخ زبرمر أبسب زلوا زفلت كع منفس نايت سبيو بزعبا خمسي بزعبا ما تسبيو زفلت انتاي كومي منفس ناي بزعبا يسي أنا انتاي ناتو انتاي دلي خاب نفسين العلي خاب أمرين العلي خاب سجاين العلي ناتو انتايو زدلي زبل سي منفس يزفلتو يبلنا له باولوس لك قمت منفس أملاخ مع أملاخ زمرمر أبسب زلوا زفلت كع نايت سب منفسي لازم منفس سب أبسب زلوا يفلتي عندنا أب مثال إسراء شوعتن مبرهة إخزابير منفسيو بوجيرو خان والشات أي مرمرو يبلنا سزي أملاخ بمنفسي يسرح نا أملاخ ديزاين نسي أملاخ منفس لازم خنا بمنفسي يسرح سلازي تصدقي أب منفسنا له منفسنا دحيني already تنا أملاخ ديزاين هجنتاي بمنفس قدوسنا تمرحنا منفس قدوسنا توكلنا كبرنا تغيرنا نخرستنا تمثلنا بحرنت كن مالالس ناي مان باروت كيكونا ناتو نعون دات جزانا بحرنت كن مالالس ناي قويتها فقادي
እምበኣር ምስ ትሕጊ ዝምድናና እንታይ እዩ ትሕቲ ሕጊ ኮንና ነጂ ጎይታ ስለ ዝወዳልና ትሕጊ ኣብ ምዕራፍ 13 እንታይ ኢሉ ትዘፍቅርሲ ነቲ ሕጊ ፈጺሞ ሕጂ ብሓድሽ ኪዳን እንታይ ዘሎ ፍቕሪ እዩ ዘሎ ትሕጊ ትዘፍቅርሲ ነቲ ሕጊ ፈጺምዎ እዩ ይብለና ነንብባታ ጥቕሲ ምዕራፍ 13 ሮሜ 13 ካብ 8 እስከ 10 ቀሪብ እየ ሓሳበይ ክውድእ ሮሜ 13 ካብ 8 እስከ 10 ከምዚ ይብላሉ እቲ ንብጻይ ዘፍቅር ንሕጊ ፈጺምዎ እዩ እሞ ታንሓትትኩም ምፍቃር ተዘይኮይና ንገለ እኳ ዕዳ ይሃለኹም እዚ ኣይትዘሞ ኣይትቕተል ኣይትስረቕ ብሓሶት ኣይትመስክር ኣይትተብነት ተባህለ ካልእ ትእዛዝ እውን እንተኾነ በዚ ንብጻይካ ከም ነፍስኻ ፍቅሮ ዝብል ቃል ክትት እዩ ፍቕሪ ንብጻያ እኪ ኣይትገብሮን እምበኣርሲ ፍቕሪ መደምደምታ ሕጊ እያ ጎይታ ኢየሱስ ክርስቶስ እውን ከምኡ ኢልዎ ታሕቲ ናይ ሕጊ ምስ ሓተቶስ ትዝዓበየ ትእዛዝ እንታይ እዩ ንእግዚኣብሔር ኣምላኽካ ምሉእ ልብኻ ምሉእ ነፍስኻ ምሉእ ሓይልኻ ፍቅሮ ንብጻይካ ተወዲ እዩ ፍቕሪ መደምደም ኣብ ሓድሽ ኪዳን እንታይ እዩ ብፍቕሪ ኢኻ ትመላለስ ብፍቕሪ ዘፍቅር ንሕጊ እንታይ ገይርዎ እዩ ፈጺሞ እቲ ኩሉ እቲ ኣይትግበር ተባህለሲ ኣብቲ ፍቕሪ ክቱት እዩ ስለዚ ብፍቕሪ ክንመላለስ ብመንፈስ ክንመላለስ ኣብ መንፈስና ዘሎ ሓርነት ከዓ ናብ ስጋና እንዳተጋህደ ንኣምላኽ ባህ ዘብል ንክርስቶስ ባህ ዘብል ናይ ኣምላኽ ፍቓድ እዩ ምክንያቱ ኢየሱስ ተዘይውድእ ኣብ ኩነኔ ይመሃለና ኢየሱስ ተዘይመውት ኣብ ሓጢኣት መሃለና ኢየሱስ ተዘይትስእ ንጽድቅና ተስኡ ንሱ ሳላ ዝገበረልና ከዓ ብመንፈስ ቅዱስ ኣባና ተሓርነት ይኸውን ማለት እዩ ስለዚ ብመንፈስ ክንመላለስ ይግባአና እዩ ኣብ መንፈስ ቅዱስ ክንውከል ይግባአና እዩ እግዚአብሔር ይመስገን ምስቲ ግዜ እታ ሓንቲ ጥቕስ ከንብባ እሞ ክውዲ ኣብ ምዕራፍ 8 ፍቕዲ 12 እስካዕ ፍቕዲ 26 እስካዕ 27 8:26 እስካዕ 27 መንፈስ ድማ ከምኡ ንድኻምና ይድግፎ እዩ ከመይ ጌርና ክንጽሊ ከም ዝግባአና ይንፈልጥን ስለዚ እቲ መንፈስ በዓል እዩ ብዘይንገርህታ ዝልምነልና እቲ ልቢ ዝምርምሩ ንሱ ምእንትቶም ቅዱሳን ከም ፍቓድ ኣምላኽ ገይሩ ይልምን እሞ ተሓሳብ መንፈስ እንታይ ምዃኑ ይፈልጦ እዩ ስለዚ እቲ ሕጊ መንፈስ ህይወት ትርእይዎ ዘለኹም እቲ ሕጊ ሓጢኣትን ሞትን ኣብ ኩነኔ እዩ ዘመላለሰካ ኣብ ቅድሚ ኣምላኽ ክትጸድቕ ኣይትኽእልን ኢኻ እቲ ሕጊ መንፈስ ህይወት ግን በቲ ብኢየሱስ ክርስቶስ ዝወድኦ ስራሕ ኣሚንካ ጸዲቕካ ድሒንካ ብሓርነት ክትመላለስ ውሉድ ኣምላኽ ኮንካ ብሓርነት ክትመላለስ ኣብዚ ከዓ እንታይ ኢልና መንፈስ እውን ይድግፈና እዩ ኣብ ህይወትና ጥራይ ዘይኮነ ብጸሎትና እውን ንሱ እንታይ ይገብር እዩ ከመይ ጌርና ክንጽሊ ከም ዝግባአና ይንፈልጥ ኣብ ልቢ ኣምላኽ እንታይ ኣሎስ ኣነ እንት ከመይ ጌረ ይፈልጥ ድኻም እዚ ኣብ ልቢ ኣምላኽ ክፈልጥ ኣይክእልኒ መን ይኽረድኣኒ ዝኽእል መንፈስ ቅዱስ ምክንያቱ ንሱ መዓሙቕ ኣምላኽ ዝምርምር ስለ ዝኾነ ልቢ ኣምላኽ ዘንብብ ስለ ዝኾነ ይድግፈና ከም ፍቓድ ኣምላኽ ጌርና ክንጽሊ ይረድኣና ንሱ ክብሪ ንስሙ ይኹን ስለዚ ኣብኡ ንወከል በዚ ሓርነት እዚ ንመላለስ በዚ ሓርነት እዚ ንውፃእ ባሮት ናይ ማንም ኣይኮናን ሓራ ኢና ብክርስቶስ ኢየሱስ ስለዚ ሓርነት እዚ እዩ እቲ ሕጊ መንፈስ ህይወት ብመንፈስ ቅዱስ ናተመራሕካ ንጎይታና መሰልካ ካብ ክብርና ክብርና ተለወጥካ ትኸይድ ክብርን ጎይታ ይኹን ስለቲ ዝኸፈለልና ዋጋ ክብሩ ንስሙ ይኹን ክንጽሊ ኢና ኣምላኽ ይመስገን